ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። አሜን። በስመ አብ ወወልድ ወመንፈስ ቅዱስ አሜን። ሰላማት ከመይ ጸኒሕኩም ስድራ ልዑል እግዚአብሔር። እንኳዕ ንበዓል ፋሲካ ብሰላም አብጽሐኩም አብጽሐና አሜን። ድሕሪ ትንሳኤ ጎይታ ዘለዋ መዓልትታት እንታይ ከም ዝበሃላ ንርኢ ኢና። ሶኒ ማዕዶት ተባሂላ ትጽዋዕ። ዮሃንስ 19:18 ሮሚ 5:10-17 ኦ ማዕዶት ዘእምሃቤኪ አደው አበው ቀደምት እሞት ውስተ ህይወት። ጎይታና አምላኽናን መድኃኒና ኢየሱስ ክርስቶስ ብሞትን ትንሳኤኡን ነፍሳት ካብ ሲኦል አውፂኡ ጸአተ ሲኦል ናብ ገነት ምስግጋር ንምዝካር ማዕዶት ተባሂላ ተሰይማ ኣላ። ማዕዶት ማለት ምስግጋር ማለት ከም ምዃኑ ነፍሳት በዕለተ ዓርቢ ስቕለት ጎይታ ብኣካለ ነፍሲ ናብ ሲኦል ወሪዱ ናጽነት እንትሰብከሎም ሓራ እንተውፅኦም እኳ እዚኣ ማዕዶት ተባሂላ ትጽዋዕ ዘላ ሶኒ ነዚ ኣቐዲሙ ዝተፈጸመ ግብሪ ተዘክርን ተስተንትንን። ምስጋር ብዕብራይስጥ ፓሳሕ ምስ ዝብል ቃል ይመሳሰል። ትርጉሙ ከዓ ፋሲጋ ምስጋር ምሕላፍ ዝብል ትርጉም ይህብ። አሜን። ሰሉስ ዕለተ ሰሉስ ድማ ቶማስ ወይ ከዓ ሰሉስ መዓልቲ ቶማስ ወይ ከዓ ዲዲሞስ ተባሂላ ትጽዋዕ። ጎይታና ኢየሱስ ክርስቶስ ብሰንበት መዓልቲ ሐዋርያት ፈሪሖም ኣብ ዝተኣከብሉ ብዕፁ ማዕፆ ኣትዩ ሰላም ንዓኻትኩም ይኹን ብምባል ትንሳኤኡ ክገልጸሎም እንተሎ ኣብ መንጎኦም ቶማስ ኣይነበረን። ዮሃንስ 20:24 ብክርስቶስ ተስፋ ቆሪጹ ሐዋርያነቱ እውን ገዲፉ ንኽኸድ ሓሰበ። ትንሳኤኡ ዝረኣዩ ሐዋርያት እውን ጎይታ ከም ዝተንስአ እንትነግርዎ ከይረኣኹ ኣይኣምንን ብምባሉ ዝተቃወመ ሰብ እዩ። ሊቃውንቲ ብትርጓሜ ድማ ቶማስ ንናይ ጎይታ ትንሳኤ ዝተቃወመ ካብቶም ትንሳኤ ሙታን የለን ኢሎም ዝኣምኑ መደብ ኣይሁድ ወይ ድማ ሰዱቃውያን ስለ ዝነበረ እዩ ይብሉ። ጎይታ ግን እንድሕር ዘይኣምን ደኣ ናይ ባዕሉ ጉዳይ ትንሳኤ ንምርኣይ ምስ ሐዋርያት ክጸንሕ ምተገብኦ እንተይበለ ንሓደ ድኹምን ተጠራጣርን ሐዋርያ ክብል ንቶማስ ካብ ጥፍኣት ንኽምልስ ዳግማይ ግዜ ተገለጸሎም። ኣብቲ ግዜ ንቶማስ ኣማኒ እምበር ዘይኣማና ኣይትኹን ኢሉ ንኃጢኣቱ ቁኖና ሂቡ ንኣዒንቱ ድማ ችንካር ዝወግአን ኣእዳወይን ኣጋረይን ረአ ኢሉ ንቁስሉ ዳሃሲሱ ንኸረጋግጽ ገይርዎ። ጎይታ ብኃጢኣቱ እንተይነዓቐ ብፍቕሪ ስለ ዝረኣዮን ዳግማይ ዕድል ስለ ዝሃቦን ድማ ቶማስ ክሳብ ህዲ ወንጌል ብምስባኽ ነቲ ዘፍቀሮ ጎይታ ክብል ከም ሸንገርቲ ቆርበቱ እናተለሓጸ ደሙ ክሳዕ ዝፈስስ ምስክር ወይ ከዓ ሰማዕት ኮነ። ስለዚ ሎም መዓልቲ እዚ ቅዱስ ሐዋርያ ኣቐዲሙ ተጠራጣርን ተስፋ ቆራጽን ምንባሩ ብክርስቶስ ምሕረት ድማ ከም ዝተለወጠን ዝዝከረሉ መዓልቲ እዩ። ንሕና ኸ እንታይ ንጠራጠር ንህሉ? ናይ ዘርኣውነት ሰዱቃውነት ዶ ይሕዘናሎ ይኸውን? ሰላምን ጥዕናን ብጎይታ ምዃኑ ሓዳርን ውሉድን ካብ ኣምላኽ ምዃኑ ዘይኣመና እንተሃሊና ከም ቶማስ እንምለሰሉ ሰዓት እዩ። ኣሜን። ዕለተ ረቡዕ ወይ ከዓ ኣልዓዛር እናተባህለት ትጽዋዕ። ኣልዓዛር ተባሂላ ትጽዋዕ። ዮሃንስ 11:38-46 ፈታዊ ክርስቶስ ዝነበረ ኣልዓዛር ምስ ሞተ ድሕሪ 4 መዓልቲ ካብ መቃብር ፀዊዑ ጎይታ ዘተንስኦ ብዙሓት እውን ነዚ ተኣምራት ሪኦም ሰሚዖም ብጎይታ ስለ ዝኣመኑ ኣብታ ዕለት ድማ ጎይታ ትንሳኤን ህይወትን ኣነ እየ ብኣይ ዝኣምን እንተሞተ እኳ ብህይወት ክነብር እዩ ብምባል ብግልፂ ስለ ዝመሃረን ስለ ዘርአየን እዚኣ መዓልቲ ነዚ ዓብይ ግብሪ ትንሳኤ ንምዝካር ኣልዓዛር ተባሂላ ተጸዊዓ። ጎይታ ኢየሱስ ክርስቶስ ንኣልዓዛር ዘተስኣሉ ዕለት እውን ረቡዕ ስለ ዝነበረ እዩ። ከምኡ ከዓ ጎይታ ንኣልዓዛር ዘተስኦ
ካብ ዝመውት ኣብ 4ይ መዓልቲ እዩ። ስለዚ ካብ ትንሳኤ ጎይታ ካብ እሁድ እንተቖፂርና ክሳዕ ረቡዕ ከዓ 4ይ ዕለት ከም ምዃኑ ብትንሳኤ ጎይታ ትንሳኤ ከም ዝረኸብና ንምዝካር እዩ። ጎይታ ንኣልዓዛር ካብ ሞት ድሕሪ ምትንስኡ 40 ዓመት ጸኒሑ ምስ ሐዋርያት ሓቢሩ ኤጲስቆጶስ ናይ ቆጵሮስ ኮይኑ እውን ኣገልግለ እዩ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። እስካብ 5 እስካዕ ሰንበት ዘሎ ብኻልኣይ ግዜ እስካዕ ዝመፀኩም ንዝነበረና ጻኒሐ ሰናይ ትምኒተይ ይገልጽ። ይቐኒለይ አሜን።